يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላሙ ዓለይኩም ወራሕመቱላሂ ወበረካቱ። ዝኸበርኩም ኣሓትን ኣሕዋትን፣ ከምኡ እውን ኩልኹም ኤሪትራውያን ደለይቲ ፍትሕን ደለይቲ ሰላምን ደለይቲ ፍቕርን ደለይቲ ናጽነትን ሓርነትን፣ እምበኣርከስ ካብቲ ዝሓለፈ እዋን ጀሚረዮ ዝነበርኩ ታሪኽ፣ ጥልያን መዓስ ኣትዩ፣ መዓስ እዋን ገይሩ ውግእ ዓድዋ፣ ሕጂ እውን ናብቲ ጥልያን ምውፅኡ ክንመፅእ። ምክንያቱ እቲ ኣብ ኤሪትራ ተረኺቡ ነበረ ኣብ መንጎ ከተማን ገጠርን እዩ ፍልላይ ነይሩ ኣብ ግዜ ናይ ጥልያን። ኩሉ ገጠር ዝቕመጥ ዝነበረ ሰብ ንወተሃደርን ንክሰርሕን ይወፅእ ነይሩ። ሕጂ ኣብዚ እዋን እዚ እዋን ሓሪስካ ብላዕ፣ ሰሪሕካ ብላዕ ዝነበረ ትምህርቲ ግን ቁሩብ ጉድለት ነይሩ። ኣብ ግዜ ጥልያን ካብ ራብዓይ ክፍሊ ንላዕሊ ኣይትመሃርን ኢኻ። ንሰን እውን ንታሪኽ ናይ ጥልያንን ንኽትርጉምን ደኣ እምበር፣ መብዛሕቶም ከኣ ደቂ እቶም ዕሱባት፣ ማለት እቶም ትሕቲ ሰራሕተኛ ናይ ጥልያን፣ ፍተራሪ ዶ፣ ቀነጅማት ዶ፣ ግራጅማት ዶ፣ ብላታ ዶ፣ ቦሮምቦራስ ኢሎም ዝሰርሑ ነበሩ እዮም። እሶም እዮም እቶም ደቆም ዝመሃሩ ነይሮም። ኣብቲ ሃይማኖት ይኹን ወይ ኣብቲ ናይ ምጉዝዛይ ናይ ሰብ ግን ኣብ ጥልያን ብዙሕ ዓይነት ኣይተራእየን። ጥልያን ብ1941 በዚ ናይ ካልኣይ ውግእ ዓለም መሓዛ ናይ ኣልያንስ ናይ ሮም፣ ናይ በርሊን፣ ናይ ቶክዮ እዚኦም ዝነበሩ ምስቶም ካልኦት ዝነበሩ ኣልያንስ ማለት ትሕቲ እንግሊዝን ፍራንሳን ኣሜሪካን ከምኡ እውን ካልኦትን ተሳዒሩ ብ1941 ዳርጋ እቲ ኣብ መጀመርታ 2 ዓመት ናይ ውግእ ዓለም ምስ ተጀመረ ኣብ እንግሊዝ ብዝያዳ ብሱዳንን ከምኡ ኢትዮጵያ እውን ብታሕቲ ኬንያን ሶማልን ገይሩ ደፊኡ ዝሰዓሮ እዩ። ጥልያን ተሳዒሩ 1941 ኣብ ትሕቲ እቲ ቁፅፅር ናይ እንግሊዝ ኮይኑ ኤሪትርያ። ኣብዚ እዋን እዚ ኣብ መንጎ እቲ ዝነበረ ገዛእን እቲ ሓድሽ ገዛእን እውን ስኒት ኣይተረኸበን። ግን ወዲ ድኻ ኢድዓድዮ ኩሉ ግዜ እቲ ሽግር ናብ ኤሪትራውያን ወድቕ ነይሩ። እቶም ጥልያን ገና ኢዶም ክህቡ ስለ ዘይክእሉ ግፍዕታት ብዙሕ ናብ ኤሪትራውያን ከውርዱ ጀሚሮም። እቲ ዝገርመካ ከዓ እንግሊዝ ምስ ኣተወ ስኒ እቲ ህዝብና እንዳደበለ እዩ ተቐቢልዎ። እንታይ ይብል እንግሊዝ? ኣንዳ ኣስጋዕ ከምዚ ጌርኩም ትቕበሉንን ትፈትውንን ፈሊጠ ነይረ ተትኾን ቅድሚ ሱዳን ናባኹም ምስ መጻኹ። ግን እዚ ህዝቢ እዚ ኣመለኛ እዩ። ስለዚ ተመሊስና እውን ዳሕራይ ክንመጾ ኢና ታሪኽ። ኣመሉ እዩ። ንዝመጸ እዩ መጸኻለይ ዶ መጸኻለይ እንዳለ ዝቕበል። እንግሊዝ ካብታ እግሪ ክትት ደበለላ እዋን ጀሚሩ፣ እትው ዝበለላ እዋን ጀሚሩ ስጋዕ ዝላ እታ ኤሪትርያ ቅሳነት ኣይረኸበትን። ኣብዚኣ እታ መጀመርታ እዋን ደቀባት ኤሪትራውያን ሕልየት ንህዝቦም ሒዞም ክሓልዩ ንኩሉ ከብሉ ክብሉ ማሕበር ፍቕሪ ሃገር ኢሎም ካብ ክልቲኡ ሃይማኖት ዝተዋፀየ ኮይኖም ነዛ ዓዲ ካብቲ ዝነበረ ሽግር ንኸድሕንዋ ይቃለሱ ነበሩ። እንክኸውን በቲ ናይ ጢልያንን ገለ ኣብዚ እዋን እዚ ጎራብቲ ቀንዲ ጸላእቲ ከዓ ኮይኖምና። ከም በዓል ነጋ ሃይለስላሴ ዝበሃል ካብ ኢትዮጵያ ዝመፀ ነታ ኣብ መንጎ ህዝቢ ኤሪትርያ ዝነበረ ሽግራት ንኸባልሑን ንኸብሉን ሃይማኖትን ኣውራጃን ክፈላልዩን በዓል ነጋ ሃይለስላሴ ኣብ ኣስመራ ከፈሉ። ኣብዚ እዋን እዚ ከዓ ብዙሕ ዕግርግር ክግበር ተጀመረ። ከምታ ኩሉ ህዝብና ዝፈልጣ ዋዕላ ቤተ ጊዮርጊስ ትበሃል ከዓ 46 ዋዕላ ቤተ ጊዮርጊስ ተኻይዱ። ኣብኡ ብዙሕ ነገር ክሰማምዑ ይከኣሉን። እቲ ነዊሕ ዓመታት ብሓንሳእ ዝነብሩሉ ዝነበሩ ሕጂ ዘይናትና ዓይነት ሰባት ኣትዮም፣ ከምቲ ዝበልናዮ 250,000 ኣትዮም ዝነበሩ ደቀባት ኮይኖም እዮም ዘለዉ ኣብቲ ሓማሴን፣ ከምኡ እውን ኣብ ሰራየ፣ ከምኡ እውን ኣብ ከሉግዛይ። ይቕሬታ። ኣብዚ እዋን እዚ እታ ዋዕላ ቤተ ጊዮርጊስ ትበሃል ብደይ ስምምዕ ወፅያ። ፅያፍ ዘረባ ነይሩ እውን ካብ በዓል በየነ፣ ደግያት በየነ። እዚኦም እንታይ ይብሉ? ምስ ክንደይ ኣለምትን ሰሓብቲ ግመልን ክንዛረብ ኢና። ምክንያቱ እቲ ጭቕጭቕ ዝመፀ ኣዴና ኢትዮጵያ ዝብል ዘረባ እዩ መፂኡ። እቶም መብዛሕቶም ኣብ ትሕቲ ማሕበር ፍቕሪ ሃገር ዝነበሩ ጠሊሞም። እዚ ሕጂ እቲ እዋን በዓል ነጋ ሃይለ ስላሴ ዝተኸልዎ ኣንድነት ኣትዮም ዘለዉ እዮም። በዓል ደግያት በየነ በራኺ፣ ከምኡ እውን ብዙሓት ምስኦም ከም በዓል ገረ መስቀል ዝበሃሉ ብዙሓት። ደግያት በየነ በራኺ ዳርጋ ክልቲኦም በዓል ደግያት ሓሰንን ደግያት በየነ በራኽን ጥልያን ነቲ መግዛእቲ ክጥዕሞ ንፅቡቅ ገይሩ ክካየድ ነታ ኤሪትርያ ወይ ማለት ነታ ኣስመራ ኣብ ሸሞንተ ዞባ እዩ መቒልዋ ነይሩ። ነስመራ ኣርባዕተ ብበዓል ደግያት በየነ በራኺ ዝምራሕ፣ ኣርባዕተ በቦይ ደግያት ሓሰን ዝምራሕ። ደግያት በየነ በራኺ ዝመርሖ ኣባሻውል፣ ዕዳጋ ዓርቢ፣ ዓድሽ ዓዲ፣ ገዛ ከኒሻ እዩ። ኣቦይ ደግያት ሓሰን ዝመርሕዎ ኣኽርያ፣ ገዛ ብርሃኑ፣ ገዛ ማንዳ፣ ሹቕ እዩ ነይሩ። እዚኦም ኣብ መንጎ እውን ነይሩ እውን ዕዳጋ ሓሙስ ፍተራሪ ጣሃ ዝነበሮ ማለት እዩ። ሓምሻይ ግን ምስዚ ኩሉ ከሎ ኢሂን ምሂን ኢሎም እዮም ዝኸዱ ነበሩ። እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። ግን ጓኖታት ክኣትዉ ምስ ጀመሩ ነቶም ጓኖ ዝነበሩ ገና ዘይተላመዱ ዓዲ ረኺቦም ነዛ ህዝቢ ክመቕልዋ ኣብ ክልተ ክኢሎም። እቲ ኣበሃህላ ሰሓብቲ ግመል እቶም ደቂ መታሕት እዮም። ኣላሞ እቶም ጥበብ ገይሮም ዝነብሩ ደቂ ጀበርቲ እዮም። እሞ እቲ ዘሎ ውዕል ጌርና ምስዚ ኢትዮጵያ ዘይንሓብር ዝብል ሕቶ ከቕርቡ ከለዉ በዓል ኣቦይ ደግያት ሓሰን ዓሊ፣ በዓል ዓዲ ሓኑስ ዓዲ ሸዓዲ መራጉዝ፣ ደግያት በየነ በራኺ እንታይ ኢሉ ይምልሽ? ኣደ ምስ ጓላ ውዑል ኣይትገብርን እያ። እታ ኢትዮጵያ ኣደ ኮይና፣ እታ ኤሪትራ ጓላ ኮይና። ዝኾነ ኮይኑ ኣብዚ ደሳውርዎ ዝነበሩ በዓል ነጋ ሃይለ ስላሴ ኤሪትራ ብምሉኡ እንክኸውን በዚ ከበሳታት ሽፍታ ንሽፍታ ኮይኑ ብግዜ እንግሊዝ። እንግሊዝ ንኣሜሪካ ተደጊፉን ገለን ከዓ ተሓይሎም ዝገበሩ ገይሮም ምስ ኢትዮጵያ ንክሕውስዋ እታ ኤርትራ። ሸፋቱ በዚሖም። ብዝወረድካ ሽፍታ ንሽፍታ ኮይኑ። እዞም ሸፋቱ እዚኦም ከዓ ኩሎም ዕሱባት ካብ ትግራይ ዝመፁ፣ ከምኡ እውን ደቀባት ኢና በሃልቲ ብኤርትራ ዝነበሩ፣ ምስኦም ተሳንዮም ነቲ ዝግበር ዝነበረ ግፍዒ ከዓ ንኩሉ ይኮነን ምሽፋት ነይሩ። ፈሊኻ ነቶም ኤርትራ ንኤርትራ ዝብሉ ዝነበሩ ብዘይግድስ እንታይ ሃይማኖቶም፣ እንታይ ዓሌቶም። ብብዝሒ ከዓ እቶም ኣብ ከበሳ ነበሩ ደቂ ጀበርቲ ኣብ ማይ ጫዕዳ፣ ማይ ተኸላ፣ ኣብ ሰራየ፣ ኣውራጃ ሰራየ ማለት እዩ፣ ዝወረዳታት ዝፅውዖ ዘለኹ፣ ስጋዕ ዝኩሉ ፅልማ፣ መራጉዝ፣ ፍሉጣት ሸፋቱ ክሃድኑ ጀሚሩ። ከም በዓል ኣስረሰይ፣ ከም በዓል ደበሳይ ድራር፣ ከም በዓል ኣሸብር ኣብርሃ፣ ከም በዓል ወዲ ዘሙይ፣ ከምኡ እውን ካብ ትግራይ ዝመፁ ብዙሓት። ሕሉፍ ሓሊፉ እዝኒ ምቑራፅን ኣፍንጫ ምቑራፅን ነይሩ። እዚ እቲ ቀንዲ ግፍዒ ዝረኽበሉ ዝነበረ ወደባት ኤሪትራ ብሃይማኖቱ ኹን ብኣውራጅኡ ኹን ብኩሉ እንዳተገፍዐ ዝኸይድ ዝነበረ እዋን እዩ። እዚ ከዓ ኢድ ኣስሊኾም ዘእትውዎ በዓል ነጋ ሃይለስላሴ ልኡኽ ናይ ኢትዮጵያ ዝነበረ፣ ከምኡ እውን ነዚ ሕጂ ብስርዓት ኣስመራ ሒዙ ዘሎ መራሒ እየ ዝብል ሓወቡኡ ኣብ ወሎ ዝነበረ ሓላፊ ዳሕራይ በዓል ንሶም እዮም ነቶም ናይ ትግራይ ገለመለን ልኢኾም ናብ ኤሪትራ ዘእተውዎም። ሰሎሞን ኣብርሃ ሓወቡኡ ነዚ ኢሳያስ ኣፈወርቂ ኣብርሃ። እዚ እዋን እዚ እቲ ራቢጣ ዝበሃለሉ ድሕሪ እቲ 46 ኣብ ቤት ገርጊስ ምስ ተገብረ ስምምዕ ምስ ተሰኣነ፣ ስኒት ምስ ተሰኣነ፣ ህኮት ምስ ኮነ፣ እሞ ነብስና ክንከላኸል ንሕና እውን ሽም ንፀውዕ ዝብል ካብቲኦም ኣንድነት ካብ በሉ ንሕና እውን ራቢጣ ክንብል። ብትግርኛ ፅቡቅ ጌርና እንተተርጒምና ምትእስሳር ይበሃል። እቶም ኣስላም ዝተፈላለዩ ቀቢላታት፣ ምክንያቱ እቲ ቀቢላ ዝበሃል ኣብ ኣስላም እዩ ነይሩ። ኣብ ክርስትያን ቀቢላ ዝበሃል የለን። እቲ ክርስትያን ብኣውራጃ ወይ ብሃይማኖት ኮይኑ ክፅዋዕ ተዝኾን፣ ኣነ ከኒሻ እየ፣ ኮተሊክ ወይ ተዋህዶ፣ ኣነ ከዓ ሰራየ እየ፣ ኩሉ ግዜ ሓማሴን እንተደይኮነ፣ ብዙሕ የለን። እቶም ዝወሓዱ ኣብዚ ክርስትያን ዝኣምኑ ኣብ ቢሌን ወይ ኣብ መንሳዕ ወይ ከዓ ከምዚ ኣብ ኣከለ ጉዛይ ስሁድ ዝዛረቡ ከም ፀንዓት ደግሌ፣ ሃዞ፣ ገለ ዝበሃሉ ስሁን ዓሳውርታን ዘሎ እንተደይኮነ፣ ከምዚ ቀቢላታት ዘሎ ወይ እንዳታት ዘሎ ከምኡ ይኮነን ነይሩ ኣብቲ ናይ ክርስትያን እምነት። ሕጂ ነዘን ዝተፈላለያ ቀቢላታት ኤሪትራውያን እስልምና ዝኣምና ንዐን ንመራኸቢ እንታይ ኮይኑ? ራቢጠት ልእስላሚያ፣ ምትእስሳር ናይ እስላም። ናይቲ የብሉ፣ ናይቲ የብሉ፣ ናይ ሃገሮም ኤርትራውያን ጥራሕ። ካብ ሱዳን ኣይምፁ፣ ካብ የመን ኣይምፁ፣ ወላ ካብ ስዑድያ፣ ኤርትራውያን ጥራሕ። ነዚ ክኸይድ ከሎ ዳርጋ ምጉዛይ ኮይኑ፣ በዓል ቀሺ ጴጥሮስ መልኣከ ሰላም ብሎ፣ ሰላማዊ ሰላም እዮም ኢሎሞ፣ በዓል ዓረዛ ሓፂና፣ እዚኦም ኣብ ኢትዮጵያ ዘይኣመነ ክርስትያን ኣይኮነን ኢሎም እውን ኣብ ቤተክርስትያናት ክሰብኩ ጀሚሮም። ካብቲ ክርስትና ወፂኡ ማለት እዩ ኢትዮጵያ ዘይኣመነ። ብዙሓት ሃገራውያን ኤሪትራውያን ክርስትና መእመኒኦም እውን ተቐቲሎም እዮም እቲ እዋን እቲ ብሸፋቱ። ኣብዚ እዋን እዚ 49 ሰንበት መዓልቲ 27 ማርስ ከቢረ ኣብ ጎደና ሰራየ ፊት እንዳፍተራር ቤት ብልዒ። ስለዚ ዝኸበርኩም ኣሕዋት፣ እቲ ኣነ ጀሚረዮ ዘለኹ ሕጂ ኣብዚ ብዛዕባ ናይ ከቢረ ኢለ ጀሚረዮ ስለ ዘለኹ፣ ንግዚኡ ቁሩብ ጸኒሐ ክቕጽሎ እየ። ግዜ ጸኒሐ ክመጽእ ስለ ዝኾንኩ ኣፍቅዱለይ። የቐንየለይ። يا درة الأوطان، حبك من الإيمان غالي، فداك الغالي، يا دم في شرياني، يا دم في شرياني. يا درة الأوطان، حبك من الإيمان غالي، فداك الغالي، يا دم في شرياني، يا دم في شرياني. ኣብቲ ኣቋሪጸዮ ዝነበርኩ ተመሊሰ መጺአኩም። እሱ እታ ዕለት ሰንበት መዓልቲ ዕለት 27 ማርስ ወርሒ 3 1949 ወዲ 42 ዓመት ከቢረ ኣብ ጎደና ሰራየ ፊት እንዳ ፊተውራሪ ቤት ብልዒ ወይ ፊት ቀይሕ ባሕሪ ሆቴል እንዳ ሓጎስ ኣበራ ኣብኡ ተሰዊኡ። እዚ መስዋእታ እዚ ወይ መቕተልቲ እዚ ወዲ ኣኽሱም ተላኢኹ ብነጋ ሃይለስላሴ፣ እቶም ናይ ሕብረት ኣንድነት ዝነበሩ ልኢኾሞ። ከቢረ ኣብቲ ድሮ ንጽባሒቱ ዝኸደሉ ዩናይትድ ኔሽን ዝተቐተለ እዩ። ቅድሚ ምቕታሉ ዝተረኸበ ብዙሕ ነገር እዩ። ነጋ ሃይለስላሴ ክልተ ግዜ ጸዊዑ ፈራሪሕዎ እዩ። እታ ሓንቲ፣ እስኻ ከማኹም ወዲ ከማኹም ኣስላም ኣብዚ ክእከቡ የብሎምን ዝብል፣ ምኽንያቱ እቲ ኩሉ ጭርሖ ዝነበረ ናይ ኢትዮጵያ ክርስትያን ዝኾነት ሃገር ኦርቶዶክስ እያ ትበሃል ነይራ። እታ ካልኣይቲ፣ ኣቶ ከቢረ ምሳኹም ክንዛረብ ደሊና፣ ሰሚዕና ከብትኹምን ጀርዲንኩምን ነዲዱ፣ ጀራዲን ናትኩም ነዲዱ፣ ከብትኹም ከኣ ተወሪሱ። እሞ ነዚ ነገር እዚ ንሕና ኩሉ ክንእርሞ ኢና፣ ክንቅይሮ ኢና፣ ምሳና እንድሕር ተሰማሚዕኩም። እተን ከብቲ ጋና ከይሰገራ ከለዋ ንትግራይ ኣበይ ከም ዝኸዳ፣ መን ከም ዝወሰደን ኩሉ ፈልጥ እዩ ባዕሉ። ክንመልሰን ንኽእል ኢና፣ እቲ ጀርዲንኩም እውን ንትክኣልኩም። ግን ሓንቲ ንደሊ ኣለና ካባኹም፣ ካብዚ ፖለቲካ ኢድኩም ተውፁ። ብርቱዕ መልሲ ካብ ከቢረ ሰሚዑ። ጥሪተይ ተወሲዱ ኣጥርዮ እየ፣ ከጥርዮ ከዓ ይኽእል እየ። ግን ዕላማይ ዝቕይረሉ ነገር የብለይ። ከብቲ ተወሲደን ጀርዲን ነዲዱ ክትክኦ እየ። ዕላማይ ግን ጠጠው ዘብሎ ነገር የብለይ። እዚ ኩሉ እዚ ምስ ኮነ፣ እዚ ሰብ እዚ ምስቶም ሸፋቱ ምስ ከራባታ ናቶም ገይሮም ላዕሊ ታሕቲ ዝብሉ ነበሩ፣ በዓል ኣክሊሉ ሃብተወልድ ኣብቲ ዩናይትድ ኔሽን ምስኦም ብርቱዕ ክትዕ ክገብር ይኽእል እዩ ብምባል፣ ኣብታ ዝኸደላ እዋን ናይ 28 ማርስ ክኸደላ ዝተገብአ ንዩናይትድ ኔሽን ኒውዮርክ፣ 27 ማርስ ቀቲሎሞ። ስዉእ ከቢረ ደሙ ብዙሕ ፈሲሱ ሆስፒታል ከይዱ። ዕለት 29 ወርሒ 3 ሰሉስ መዓልቲ ሓመድ ድበ ናይ ስዉእ ዓብደልቃድር ከቢረ ተረኸበ። እዚ እዩ እዚ ኩሉ እዚ ዝጅመር ዘሎ ሕጂ። ብጀካ እቶም በብሓደ ዝጠፍኡ ዝነበሩ ብሃገረሰብን ኣብ ዓድን ኣብ ገለን ኣብ ውሽጢ ከተማ ወዲ ኣኽሱም፣ ንሕና ታሪኽና ዳርጋ ጸሊም ታሪኽ እዩ ምስዚ ጎረቤትና ትግራይ። ካብዚ እዋናት እዚ ኣትሒዞም እዮም ኣብ ግዜ ናይ ዮሃንስ ዳሕራይ ተመሊሶም ብኣሽሓት ዝመፁ ብናይ ማሕበር ናይ ቤተክርስትያን ናይ ተዋህዶ ጌርካ ዳሕራይ እውን ተመሊሶም ኣብ መንጎ ህዝቢ ኤሪትራ ዝመቕልዎን ዝፈላልይዎን ዝነበሩ እዞም ጎራብቲ ሕጂ ዘለዉ እዮም። ኩሉ ግዜ ከምዚ ዝበሃል ካብ ሕማ ጎረቤትን ካብ እሾኽ ምድሪ ቤትን የድሕንኩም ዝበሃል እሾኽ ዝኾኑ ጎራብቲ ረኺብና። ኢትዮጵያ ኣብዚ እዋን እዚ ብሙሉእ ኩሉ ሓይላ እንዳስለኾት ኣትያ ነቲ ህዝቢ ገማሚዓቶ። እንክኸውን ኣብቲ ግዜ ናይ ዩናይትድ ኔሽን ዝመፁሉ ዝነበሩ ንኤሪትርያ ነቲ ህዝቢ ኩነታቱን ክፈልጡን ከብሉ እዞም ሸፋቱ መመሊሾም በዚሖም ኣብ ኩሉ መቕተልትን ምሕረትን መቕዘፍትን ብሸፋቱ በዚሑ ነይሩ። ኣብዚ እዋን እዚ ባሻይ ነስረዲን ስዒድ ቀላቲ ወዲ ማይ ደረሰ ኣብ እምባደርሆ ሰራሕተኛ ናይ ኢንስፔክተር መመሓላለፊ ናይ ባቡር ዝነበረ ኣብታ ሰላቱ እንዳሰገደ ከሎ ናይ ኣንድነት ጨፈርቲ መፂኦም ቡምባ ደርብዮም ኣብ መንጎ ዝሰለፉን ፍረ ነብሱን ወቂዑን ደሙ በዚሑ ተወቂዑ ብርቱዕ ደሙ ፈሲሱ ብዙሕ ደም ፈሲሱ ተሰኪሞም ሆስፒታል ወሲዶሞ። ኣብ 1950 23 ነሃሰ ከዓ ባሻይ ነስረዲን ስዒድ ቀላቲ ተሰዊኡ። መስዋእታ እዩ ናይዚ ኩሉ እዚ ዝገብርዎ ዘለዉ ሃገር። እታ ተመሊስካ፣ ይቕሬታ፣ ተመሊስካ እታ ቀንዲ ዕግርግር ዝነበረት ኣብቲ ናይ ስነ ስርዓት ቀብሪ ናቱ ብዙሓት ዕሱባት ናይ ኣንድነት ተሲኦም ኣብቲ ጥቓ ማቸሎ ዳሕራት ስጋ ቅድሚ ምብፅሖም ኣብቲ ናይ ማሕበር ፍቕሪ ሃገር ቤት ፅሕፈት ኢሎም ፀዊዖም መነበሩ ኣንድነት ወሲዳቶ ዝነበረት ካብኡ ገፆም ቡምባ ክድርብዩ ጀመሩ። ነቲ ተሰሪዑ ንስነ ስርዓት ቀብሪ ዝኸይድ ዝነበረ ነቲ ሬሳ ሒዞም ጅናዛ ናይ ባሻይ ነስረዲን ስዒድ ቀላቲ እንዳኸዱ ከለዉ ነቶም ዝሓዙ ጅናዛ ሰዲዶሞም ንክቐብሩ ክኸዱ ሸኸል ኣሚን እቲ ካልእ ግን ዳርጋ ኩናት ገጢሙ ኣብቲ ናይ ማይ ባጦሎኒ ናይ ኣባሻውል ዘሎ ሰሓቦ ቅተሎ ሕረዶ ኮይኑ ብዙሕ ሰብ ተጎዲኡ። እንግሊዝ ኩሉ ግዜ ወገን ሕዝ ስለ ዝነበረ ከዓ ነቲ ናይ ሓይሊ ኣንድነት ክሕይል ስለ ዝደልዮ ዝነበረ ብዙሕ ወፅዓ እቶም ናይ ራቢጣ ዝነበሩ ተቓለስቲ ረኺቦም። እንክኸውን ንኣኽርያ ብኩሉ ወገን ምስ ተኻበበ ብዓዲ ንፋስ ወገን፣ ብዕዳጋ ሓሙስ፣ ብዓዲ ሸዓዲ ዕዳጋ ዓርብን እዚ ሓገዝ ናይ እንግሊዝ ዝነበረ ስራሓት እዩ። ብዙሕ ጥሪትን ዶካክንን ቤት ሸቐጣትን ዕዳጋ እኽልን ዝነበሮም ኩሎም ደቂ ጀበርቲ ዓብዪ ክሳራ ተረኺቡ። ኣንዲዶሞ ኣባላሸሞ ኩሉ። እዚ ኩሉ እዚ ዝግበር ዝነበረ ነጋ ሃይለ ስላሴ ዝበሃል መራሒ ዝነበረ ብኡ ከም በዓል ቀሺ ጴጥሮስ ከምኡውን በዓል ደግያት በየነ በራኺ እዚኣቶም ኮይኖም እዚ ኩሉ ዘካይድዎ ዝነበሩ። እዚኦም ካብቶም መራሕቲ በዓል ገረ መስቀል ገለ ዝበሃሉ ኩሉ እውን ኣለዉ። መፂኦም በዓል በይዛብህ ዶ ኩሎም እውን ክመፁ እዮም። ኣዴና ኢትዮጵያ እንዳበልካ እዮም። ከምዚ ፅሩይ ትግርኛ ዝበሃል ኣዲኣ ገዲፋ ሓትናኣ ትናፍቕ፣ ሃገሮም ባዕሎም ክንዲ ድሕዙ፣ ዓድና ባዕልና ሕሸና፣ ዓድና ንዓድና ከምዚ ዝብሉ ፀዊዕካ ንዑ ግዝኡናን ማለት ናይ ሓቂ ኸ ኤሪትራውያን ድዮም ነይሮም? እዚ እዩ እቲ ሕቶ። ምክንያቱ እቲ ሕቶ እንድሕ መፂና በዓል ደግያት በየነ በራኺ ኣብ እምባደርሆ እዩ ዓድና ዝብሉ እምበር ካብ ኣክሱም ዝመፁ ዘርኦም እዮም። ካልኦት እውን ብዙሕ ነናቶም ክወሃቡ ይኽእሉ እዮም። በዓል ቀሺ ጴጥሮስ ከመይ ኢሎም ናብ ሓፂና በፂሖም ወይ ማለት ናብ ዓረዛ፣ እዚ እውን መልሲ ክህልዎ ይኽእል እዩ። ምክንያቱ ብገዛእ ዓድኻ ገዲፍካ ኣዴኻ ገዲፍካ ደኣ ዘየዴኻ ትናፍቕ ዘይሓትነኻ ሃገሮም ገዲፎም ደኣ ንዑ ግዙእና ኢሎም ይልምኑ ክግዝኡ ገለ ደኣ ጉድለት ኣላታ ኮይና ደኣ እምበር ደቀባት እንተትኾኑ ወላ እቲ ፅልኢ ናይ ሃይማኖት ይሃለወካ እቲ ሃገርካ ግን ሃገርካ። ሃገርካ ብዘይግድስ ኩርዓትካ። ኣስላም ከይገዝኡና ገዚኦምኻን ገዚእካዮም ስኒ ደቂ ሃገር እንዲኻ። ደቂ ሓደ ሩባን ደቂ ሓደ መሬት ደቂ ሓደ ስድራ እንዲኻ። ገዚእካዮም ገዚኦምኻ ስኒ ናትካ እንድዮም። ግን እቲ ህዝቢ እቲ ዘይናቱ ዘፍትወሉ ከይኮነ ናትና መሲሎም ዘይናትና ሰባት ስለ ዝነበሩ እዮም ኣብኡ። ንሱ እዩ እቲ መረብ ወይ ከዓ ዛለንበሳ ወይ ከዓ ባዕላታ ቤተክርስትያን ዘምፀቶም ክፉት እዩ ነይሩ ኩሉ። እዚኦም ዘይናትና መሲሎም ኣትዮም ወይ ደቂ ኣርባዓ ድዮም ዝበሃሉ ወይ ማእከላዊ ዓሌት ድዮም ዝበሃሉ ወይ ደቂ እንታይ ኢና ክንፅውዖም? ንሕና ዝሃብናዮ ቅዋም ከምኡ የለን። ቅዋም ስለ ዘየለ ከዓ ንማንም ሰብ ከምዚ ክንፈርዶ ኣይንኽእልን ኢና። ብሓፂሩ እዚ ብኤሪትራ ዝመርሕ ዘሎ ባዕሉ እውን ይብል እዩ። ከምዚ ኢኹም ትብልኒ ኢሉ ባዕሉ እዩ ዝላፋለፍ። ስለዚ ደይ ወዲ ሃገራ ትፈቱ ሃገር ስለ ዝኾነት ስጋ ሕጂ እናሃለና ኣብ ሽግር ግን ክንመፆ ኢና፣ ናብኡ ክንበፅሖ ኢና። እዚ ስጋዕ እቲ እዋን ፌደሬሽን ዝበፅሕ ብከምዚ ይሓልፍ ነበረ። ስለዚ እቲ ቀንዲ ተረኺቡ ዝነበረ ኣብ መንጎ ደቂ ደባት ከምዚ ስለ ዝኾነ ኣብዚ ንጭርሾ ኣብዚ ናይ ባሻይ ነስረዲን ስዒድ ቀላቲሞት ጌርና ንድምድሞ። ስጋዕ ንኻልእ ግዜ ዘራኽበና ታሪኽ ቀጻላይ እዩ። እቲ ታሪኽ ዝመጽእ ዘሎ ኣስዒብና ስጋዕ ንነግረኩም። የቐንየለይ፣ ክብረት ይሃበለይ። ነቶም ሰማዕቲ ክብረት ይሃበለይ ብምልኦም። ታሪኽና ከዓ ናትና ስለ ዝኾነ ባዕልና ክንግንጽሎ ኣለና። ሓውኹም ማሕሙድ ሰፈር ካብ ጀርመን። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.